ኤሪ ክላሲክ፣ ኤሪ ክላሲክ። ሰላም፣ ኣብ ውሽጥን ወጻእን ብምዃን መደባትና መደባት ኤሪ ክላሲክ ኣብ ምክትታል ትርከቡ፣ ከመይ ትቕንዩ? ከምቲ ዝኾነ ስነ ጥበባዊ ኣብ ውሽጡ ዘሎ ስምዒት ብዝተፈላለየ ስርሓት ገይሩ ዝገልጾ፣ ናይ ሎሚ ዕዱም ጋሻና ድማ እንተደልዩ ብደርፊ፣ እንተደልዩ ብማሰ፣ እንተደልዩ ብግጥሚ እዩ ዝገልጽ እሞ፣ ናይ ሎሚ ዕዱም ጋሻና መርሃዊ ተኸስተ ሞኽባዕቲ እዩ። ሰላም መራ፣ መጀመርታ እንቋዕ ብደሓን መጻኻ። እንቋዕ ደሓን ዕድሜና ኣኽቢርካ ናብዚ ምጻኻ ከየመስገንኩኻ ክሓልፍ ኣይደልን እየ። እስኪ ኣሕጽር ኣቢልካ ድሕረ ባይታኻ ክተላልየና፣ ኣበይ ተወሊድካ፣ ኣበይ ዓቢኻ? ጽቡቕ፣ ኣነ መርሃዊ ተኸስተ እበሃል። 1991 ከባቢ ገለ በለ ኣብ ዓራርብ ዝተባህለ ቦታ ኣብ ሳሕል ተወሊደ። ድሕሪኡ ኣብ ኣስመራ መጺና። ኣብ ኣስመራ ከኣ ኣብ ዝተፈላለየ ገዛውቲ ማለት እዩ። ካብ 35ኛ፣ ቀሓውታ፣ ዓዲ ሰጉዶ፣ ጎዳይፍ፣ ሰምበል፣ ሕጂ ከኣ ኣብ እንዳ ጀርመን ኣለና። ኦኬ። ብሓፈሽኡ ኣብቲ ተወሊድና ኣብ ኣስመራ ዓቢና ማለት እዩ። ባክግራውንድ ናተይ እዚ ዝመስል። ሕራይ፣ መርሃዊ፣ ካብ ሽምካ ንላዕሊ ብሳጓኻ ሞኽባዕቲ ኢኻ ትፍለጥ እሞ፣ ሞኽባዕቲ ከኣ ህብብቲ ሳጓኻ እያ። ከመይ ኢኻ ትቕበላ ዲኻ መጀመርታ? ከመይ ኢኻ ነይሩ ኣመጻጽኣ ናይዛ ሳጓኻ ክተዕልለና? እዚ ናይዛ ሳጓ ነገር እኮ መጀመርያ ዝኾነ ሳጓ ዝወፀ ሰብ ክፀልኦ የብሉን። እቲ ቀንዲ ማለት እዩ። ከምዚ ኣነ ከዓ ብሳጓ ህቡብ እየ። ከምዚ ቀደም ሱዚ ይበሃል ነይረ፣ ድሓር ጃዕፉ፣ ድሓር ገለ ሳጓታት ኣይበለልይን። እዚኣ ግን ሓደ ሓውና እንጀራ ክደሊ ምስ ከደስ ንገዝኡ ክንበፅሖ ከይድና ኣብቲ ገዝኡ ዘጋጠመና ነገር እዩ። ብኡ ኣቢሎም እዮም ኣምፂኦማ። እታ ናዲኡ ብጣዕሚ ፅቡቅ ገይረን ተቐቢለናና። መብዛሕትኡ ኣዴታት ኤርትራ ማለት እዩ። ኣዋ። ዘለወን ኣይነበረን፣ ግን ምስ ረኣያና በቃ ተሓጒሰን፣ "እዋይ፣ ኣንቱም ደቀይ፣ ሓውኹም እንዳ እንጀራ ክኣርም ምስ ከደ መጺኹም፣ ኣንቱም ብሩኻን ኮም እስከ በሉ፣ ቡን ክትሰትዩ ኢኹም።" ሕራይ ንብል። ኢለን እቲ ኣቑሑ ምስ ረኣየት፣ "እዋይ፣ ኣዴኹም ቡን ደየለ፣ ካብዛ ጎረቤት ቡን ከምጽእ" ኢለን ቡን ከምጽኣ ከዳልኪ። ሕራይ። ሽዑ እታ ጎረቤት ቡን ሂባተን፣ እቱን ኣቐምጥ ኣቢለን፣ "እዋይ፣ ነከን ዲኹም? እዋይ፣ እሞ ቡን ንዓኽሰንስ ፈሓም እኳ ደየለ፣ ፈሓም በለ ከምጽእ" ኢለን፣ ፈሓም ከምጽኣ ብግስ ምስ በላ ዓይነን ኣብይወን ምስቲ እርጋን ነዚ ቡን ምስ ናይቲ ኣቑሑ በሎ ኢልካ እዩ። ኣደ ኮፍ እንዳበላ ደሓን ጸገም የለን፣ ደይና ኣርየ በዓልና ነቲ ኣቑሑ ናበልና ኮፍ ነብሎ። ሕራይ። ጽንሕ ጽንሕ ኢለን ከኣ ፈሓም ሒዘን መጻ። "እዋይ ኣዴኹም። ሕጂ እንታይ ሓንቲ ኮዲ? መጺኡ፣ እታ ጀበና እንድያ ንኣ ተሴራ። ርእሰይን ሰመል ጀበና ከምጻልኩም እየ።" ኢለን ጀበና ከምጻ ነቲ ፈሓምን ነቲ ቡን በሎ። ኣንቲ ኮፍ እንዳበላ ደሓን ጸገም ዝበሃል ነገር የብሉን፣ ደሓን ኮፍ በላ። ኖ፣ ኖ፣ ጽንሑ ደኣ። ጀበና ኣምጺኤን፣ "ኣይ፣ ናተይ ነገር ምኑእ ዘይብሉ፣ ሓዊ እናኽስዎ፣ ሽኮር እየ እንዴ።" ኦ፣ እንታይ ደኣ ሒዘን እየን? ሽኮር ኣምጺኤን፣ መቸም እታ ቡና ኣይትብል ነገራ። ጽቡቕ ሰቲና ክሳብ ሳልሰይቲ፣ ስዋ እንዴ፣ ድቋ እንዴ፣ ስዋ። ስዋ ኸዓ ሰትዩ ኣለኩም፣ እዞም ደቀይ። ኖ፣ ኖ፣ ደቂ ንከይድ፣ ኖ፣ ኖ፣ ሰትዩ ኣለኩም። ስዋ ኣምጺኤን፣ ስዋ መቸም ከምዚ ከማና ኣብ ኣስመራ ዝዓበየ ወይ ገለ ክሰትዮ ኣይክእልን ስዋ። ደም ሰብኣይ ዓፍዓፍ ዝበለ እዩ፣ ሓይሊ ክህልወካ ኣለዎ። ምስ ሰተኻዮ ትኪ ኢኻ ተውጽእ ብፍንጫኻ። ሓደ መለሊኽ ተጸሚምና ሰቲና። ከብድና ትቅብቅብ ኢሉ። እዋእ፣ ጸኒሖም ክትደግሙ ኢኹም። እዋእ፣ ደፍዕ እንኳን ደግም ዘም ደቀይ ክትደግሙ ኢኹም። ይኣኽለና ኣደ፣ ካልኣይቲ ምስ ደገምና ከብድና ክትኮስ። ሳንሲ እኳ፣ ሳንሰይ ስናሴ፣ ስናሴ ክትደግሙ ኣለኩም፣ ክትኮስ ዘለና፣ ኣብትና ደሓን ግደፍዎ እንዶ። ብኡ መቸም፣ እቶም ክልተ ኣብዮም፣ ኣነ ሳልሳይ ግዜ ስዋ ሰትየ። ድሓር መዓስከር ምስ ከድና ዳርጋ ነጉዲ ብፈስን ጥራጥን ትንፋስ ኣውፂናያ። ድሓር መፂኦም እንታይ ኢሎምኒ፣ "ዋ፣ ሰለስተ ግዜ ሰቲኻ ኣለካ ድዩ ዚስካ መፅሞቕ?" ኢሎም። ከም ባህሪ ከዓ ናይ ምፅዋር ነገር ኣለና፣ ከም ብነብሰይ ማለት ምስ ዕብራን ዘይኮነ፣ በዚታት መፅያ ገለ ገለ መኹባዕቲ ክህልወካ ኣለዎ፣ ገለ ለይለይ እዚኣ ነገር እዚኣ ምስ መፀ፣ ምስ ተደግመ፣ ምስ ተደግመ ትፅልኦ ትኾንካ ለግበካ፣ ድሓር ግን ትለምዶ ማለት እዩ። ከምኡ እያ ወፅያ። እወ፣ ዶክተር ከምኡ እንተኢልካ ወይ ሓደ ገለ ትለስ ትለምዶ። እሞ ትፈትዋ ዲኻ? እወ፣ መብዛሕትኡ ዝኾነ ሳጓ ዝወፅእ ሰብ መጀመርያ ኣይፈትዎን። ኣዋ። ንኣብነት ኩዕንቲ፣ ገያፅ፣ ገንባር፣ ፈጣጥ፣ ኣዛን፣ ቆርጫጭ እንዳበሉኻስ ከመይ ኢልካ ትፈትዎ? ግን ምስ ለገበካ እንታይ ትገብር? ኪፈላ። መፀውዒኻ ክኸውን ነቲ ሽምካ የብሎ፣ ትርዕሞ ማለት እዩ። እሺ፣ ሕራይ። እስኪ ብዛዕባ ስራሓትካ ክነዕልል፣ ዝሰራሕካዮም ኮሜዲታት እስከ ክንጅምር። ብኸመይ ኢኻ ጀሚርካ? ወዚ ናይ ኮሜዲ ነገር ነዊሕ ገይሩ ንዓና፣ ማለትሲ ኣነ ካብቶም ዕድለኛታት ሰባት እየ። እዋ። እዚ ኣጋጣሚ እዚ፣ ነብስሄር መምህር የፖ ወዲ ጎቦ፣ መምህር ገብረስላሴ የፖ ወዲ ጎቦ ዝበሃሉስ ዓብዪ ናይ መድረኽ፣ እንታይ ክብለክ፣ ተዋሳኢ እዮም ነይሮም። ተዋሳእቲ። ንሕና ኣብቲ ኤሊመንታሪ ዝነበርናሉ እዋን ሲ፣ ኣዎ። እሶም ኣብ መድረኽ እዮም ዝርእዩ ነይሮም። ሕጂ I don't know፣ ከምኡ ኢሉኒ ሓደ ሰብ ዓሪፎም ኢሉኒ፣ ግን ብዙሕ ኣየረጋገፅኩዎን፣ ነዊሕ ዓመት ስለ ዝኾነ። ንዕኦም እንዳረኣና ኣብ ቴሌቪዥን ንሪኦም ነይርና፣ ኣብ ክላስ ምስ መፃኻ ከዓ ናይ ጂኦግራፊ መምህርና እዮም። ሕጂ እቲ ዝገብሮ ኣክት ይስሕበካ እዩ። ንኣብነት ሕጂ ኣነ ካብቶም ቀዳሞት ዝርብሹ ካብኦም እየ፣ ካብቶም ምቕጥቃጥ ዘይበለ የለዎም ምሻሉ። ካብኦም እየ፣ ወይ ደንጉየ መፅእ ወይ ገለ፣ ሴድያ የትሕዙኻ በዚ እሞ፣ በዚ ሰባት ሴድያ ምስ ኣእተኻ፣ በዚ ሰባት ከምዚ ገይሮም እዮም ዝሕዙኻ። ሽዑ እሶም ኣብቲ ከምቲ ኮፍ ኢሎም ተዋሳኢ እዮም። መርሃዊ ፈለጥካን፣ እግረይ ጎያይት፣ ኢደይ ከርታሚት እያ። ካባይ ዝሃደምካ ይመሲልካ። ሕጂ ግን ተራኺብና ገለ ክብሎ ከለዉ ሕጂ። ከምኡ ትዘረቡን። እወ፣ እቲ ኣክቲ ናቶም በቃ ተዋሳኢ እዮም። ኣዋ። መቸም፣ ከምኡ ኢሎም ገለ መለ መፅዮም፣ ንስኻ ተታሒዝካ ኣለኻ፣ እቲ ኣክቲ እዩ ዝብለክ ኣለኹ። ኣዋ። በቃ ከምዚ ኢልካ፣ ኢልካ ከለኻ ገለ መለ ነጊረካ እንዲ ኣነ፣ ክንደይ መዓልቲ ነጊረካ፣ ሰምዓኒ ይከኣልካ ናብ ዝተታሒዝካ ኣለኻ። በዚ ከዓ ኣለዉ ተዛንዮም፣ እንታይ እዮም ገለ ክርእዩ ዘሎ፣ ነጊረካ እየ፣ ግን ክትመሃር ኣይከኣልካን። ዘናግዑ ሽዑ ኢሎም ንዓኻ ኣይኮኑን እንዳሃርሙኻ፣ ነቶም በዚ ዘለዉ። ኦኬ። ንስኻ ትሕዙ። በዚ ዘለዉ ግን ገለ ነገር ዝገበሩ ሰባት ስለ ዝነበሩ ግን ኣነ ሕምጥ ሕምጥ ኣቢሎም ናባኻ መፁ፣ መዓኮርካ ምሲልካ ሽዑ እቲ ትምህርቲ ይርዳእካ። ካብኦም ናቱ ትመሃሮ። ጽልዋ እዩ ነይሩ ማለት ዋላ እዩ። በዓል መምህር ቴድሮስ ዝበሃሉ ነይሮም፣ ኣብ ሕድሪ፣ ጽንዓት፣ ቅሬታ ግበርና፣ ጽንዓት ዘለዉ ሰብኣይ፣ በዓል ናይ እንግሊዝ መምህርና ነይሩ። ካብኡታት ዝብገስ፣ እቶም መምሃራንካ ምስ ረኣኻዮም ሲ፣ እወ። ከምኦም ክትከውን ትደሊ። ካብኡ ይብገስ፣ ድሓር በዓል ነብሲ መሓሮ ዓርከይ ሃብቶም ጃምቦ፣ ገለ ዝርከብዎም ሰባት ከኣ ናይ ቤት ትምህርቲ እናሰራሕና ብዙሓት ኣዕሩኽትና ነይሮም። ቤት ትምህርቲ ብድሆ፣ ፍኖተ ጥበብ፣ ድሓር ጉጅለ ባህሪ ሪም፣ ድሓር ሪም ሚኒስትሪ ትምህርቲ። እዋ። ብድሕሪኡ፣ ናይ ወዲ ፋርስ ኣብ ቤት ትምህርቲ ባርካ ናይ ኩሉ ናይ ዞባ ማእከል ኩላትና ማለት እዩ። ኣብኡ ከማን ጸኒሕና፣ በዓል ሚልዮን፣ በዓል ፍረሰላም፣ ገለ ገለ። ንሕና ሽዑ ተሓዊስናዮም። ብዙሕ እኳ ኣይቀጸለን፣ ድሓር ግን ኮሚታት እናበልና ሲ ኣቲናዮ ነቲ ነገር ከይተረዳእካ በቲ ቤት ትምህርቲ ቢልካ ኢኻ ትመጽእ። ሕራይ፣ እሺ። ብፍላይ ኣብዛ ተሳፈርቲ ትብል ኮሜዲኻ እስከ ክንሪኣ። እንታይ ፍሉይ ዘጋጠመ ነይሩ? ብፍላይ ኣብ ሚኒባስን ካልእ ዘጋጠመ እስከ ተሎ ክተዕልለና። ተሳፈርቲ ሓቂ ዘረባ ካብቲ ኣሰራርሓ ጀሚርካ ገለሲ ኣብ ቲክቶክ ከማን ሓደ ወዲ ቆሪፅዋ ነዊሕ ኣብዚ ዓድና ኣነ እውን ኣብ ቲክቶክ ሪኣ መጀመርያ ሲ ቆሪፅዎ እቲ ነታ ስራሕ ክንሰርሓ ምስ ከድና ሚኒባስ ተኻሪና። እሺ። እቲ ዋና ሚኒባስ ማሺ እዩ። በቃ ኣነ ክርእየኩም ከለኹ ሲ ብጣዕሚ ኬፍ ትቡኒ ነርኩም። ሕጂ ጆርናታ ጥራይ ክፈሉላ ኢልና። ጸገም የለን ገለ ኢልና 700 ሂብናዮ ተበጊስና። በዚ ናይ ዓዲ ሓወሻ መንገዲ እዩ። ጅምር ከየበልና በዚ ዘይበሃል ማይ መፂኡ ቀጥቅጥ ኣብታ ኣውቶቡስ ኮይና ሓሊፉ። እዋ። ማይ መፂኡ፣ ስነ ጥበባዊ ኣብርሃም ኣንቲኮ ከማን መሰበኒ ሂብና፣ መሰበኒ እሲርና ኣሎ። ሕጂ ከምኡ እናበልና ገለ ሰሪሕና ኣይበሃል እዩ። ኤክስፖ ተመሊስና ሽዑ። ኤክስፖ ተመሊስና ኮፍ ኢልና ሓደ ሓደ ምስ በልና ከዓ፣ ዋ፣ እሞ ንቐፅላ ዶ ገለ ሰብኣይ ከዓ፣ ኣጆኹም ባ፣ ንኸይድ ጥራይ። ሰዓት 4 ኮይኑ መቸም ኣብቲ 5 ገለ ወዲና ንጎ ሰዓት 6 ዝወፀና። ኣዎ። ደሓር፣ ከምኡ ኮይና ተሳፈርቲ ምስ ተሰርሐት፣ እቲ ፀገም እንታይ ኣጋጢሙ? ሚኒባሳት እዚ ስክሪን ተገጢምለን ነይሩ። ሓድሽ ፋሽን መፂኡ መስለኒ፣ ስክሪን ይገብሩለን። ሓደ ኣብኡ ወሊዕዋ። ተሳፈርቲ ነዋሕቲ ቀጠንቲ፣ ገሊኹም ደቂ ሰብኣይ፣ ገሊኹም ሰበይቲ፣ ከምዚ ኢልና ከም ዝተፀለፍና ገለ በለ ገለ። ሰሚዖም ሰሚዖም እቶም ሰብኣይ እስኪ ጥውያ እንዳ ፖሊስ፣ መን እዮም ደቂ ሰበይቲ? ተዋስኦ እዩ። መን እዮም ደቂ ሰበይቲ? እንታይ ተዋስኦ? ተሳፈርቲ ትብል ኣሎ ዶ? እወ። መን እዮም ደቂ ሰበይቲ? ኣቦ፣ እዚ ተዋስኦ እዩ። እሞ ብለካ ከኣ ኣለኹ ኣነ፣ ተሳፈርቲ፣ ገሊኹም ደቂ ሰብኣይ፣ ገሊኹም ደቂ ሰበይቲ። ንሕና ገንዘብና ከፊልናስ ክንጽረፍ? እሞ እዚ ኣርቲ እዩ፣ ከምዚ ድዩ፣ ገለ፣ ገለ፣ ገለ። ከምኡ ዝበሃል ነገር ኣይኮነን፣ ጥውያ ጥራይ እዩ። ጥውያ። ሽዑኸ? ኣር ምስ ነገሮ፣ እዚ ኣዛዚ፣ እዚ ድራማ እዩ፣ ከምኡ ኢሎም ኣይኮኑን፣ ገለ ኢልካ ነቲ ሰብኣይ ኣረዲኦም፣ ተፋንዮሞ። ድሕሪ ክንደይ መዓልቲ ኣብታ ሚኒባስ ተሰቐልኩ፣ ውረደለይ ኢሉኒ። ብሰንክኻ ደኣ ኮለል ክንብል ውዒልና። እወ። እዚ ግጥሚ ከምኡ ዝበልካዮ ሰብኣይ ፈሊሕዎም እዩ። ተሳፈርቲ ገሊኹም ደቂ ሰብኣይ፣ ገሊኹም ደቂ ሰበይቲ፣ ምስ ሰብኣይ ገንፊሉ ፍቖዱ ኮለል ከብለና ውዒሉ ገለ ኢሉ። ሕጂ ከምኡ ኣሎ ገሊኡ ሰብ። ከምዚታት ነገር ኣሎ። ዋላ መብዛሕትኡ እዋን ከኣሲ እቲ ናይ ረዘነ፣ ኣነ ዘለና ጓል ሓጎስ ሰናይት፣ ኪዳነ ግርማይ ገለ ንገብሮ እቲ ኣክት ከኣ ሽዑ ዝፈጠርናዮ እዩ። ከምዚ ሕጥሾ ምስ በለ ኪዳነ ግርማይ ባዕሉ ዝመሃዞ እዩ። በርበረ ዝጸዓንኩም ውረዱ እዩ ዝብል። ሕጥሾ እኳ እዩ ምስ በለስ፣ በርበረ ዝጸዓነ የብልናን ገለ፣ በርበረ ዝረኣኹም ውረዱ እዩ ዝብል። ኣብኡ ከሎ እዩ እምበር ኣብቲ ስክሪፕት ኣይነበረን። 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 ዋላ ናይ ሰናይት ሓጎስን ናይ ረዘነን ዘለዎ ገለሲ ሽዑ ኸኣ ሙድ ነይሩ። ብጽቡቕ እንታይ ዝበሃል ወዲእናዮ እምበር፣ ከም ናይ ሕጂ ተዝኾን ነይሩ፣ ሕጂ ሰዓት ኣኺልና ከም ዘለና ስእሊ ሰብ ምኸደ። ካብ ሰዓት 6 ክሳብ ሰዓት 5 ኣውቲስትኻ፣ ካሜራማንካ፣ ተዋሳእትኻ፣ እሞ ኸኣ ሚኒባስ ምልእቲ ኸኣ ክኾኑ ኣለዎም። እቶም ተዋሳእቲ ሚኒባስ ምልእቲ እያ፣ ርኢኻ ትጽላለ። ሚኒባስ ምልእቲ እዮም። እዋ፣ ቆልዑ ኣለዉ፣ ዓበይቲ ኣለዉ፣ ገለ ኣለዉ። ጥዑም ነይሩ እቲ ግዜ። ከምዚታት ዝዝኽር ኣለዋ ሰብ። ካልእ እስከ እንታይ ኣሎ ኣብ ከለና ኣብዚ ኣጋጣሚታት ካብ ኣልዓልና እንታይ ኣሎ ብፍሉይ ኣጋጣሚ ትዝክሮ? ሓደ እዋን እዚ እንታይ ኣጋጢሙ መስለኪ? ንሓደ ዓርክናስ ኣብ መድረኽ እንዳሰራሕና ከለናስ ኣዝማዱ ዓዲሙ። ሎተሪ እያ ትብል እታ ስራሕ። ኦኬ። እቲኣ ድርሰት ናይ ኩላትና እቲኦም ሽዑ ዝነበርና ኣብ ጉጅለ ባህሪ እዮም ደሪስናያ። እቲ ወዲ ባባ እዩ። ንኹሎም ኣዝማዱ ግን ዓዲሙ ሽዑ። ኣሕዋቱ ኸኣ ካብ ደገ መጺኦም ሃንድካም ካሜራ ገይሮም ገለ መቸም ሽዑ ምስ ናይ ንእስነት ገለ ኮካን እንታይ ዝበሃልን ጋቢዞምና። ኣነ እኳ ክልተ ኮካ ክልተ ፒሳ በሊዐ። ምስ ኣተና መድረኽ እሶም ንዕኡ ክርእዮም ሃንድካም ገቲሮም መጺኦም ዘሎ እቲ ካሜራ። ወዲ ብኣባ እዩ። እታ ናቱ ፖርሽን በጺሓ። ብኤክስፖ እዩ፣ ዋየርለስ ጌርካ ኢኻ ትዛረብ። እዚኣ ምስ በለ መድሃኔ ዝበሃል ማይናስ ንበሎ ሕጂ ምስ ጉጅለ ባህሊ ሳዋ ጠሚትዎ። ምስ በለ ኩሉ ሰብ ኣብቲ መድረኽ ነበረ ው ው ኢሉ። ኣብታ ገዛይ ዘላ ገዛይ ሲ ማይ ስለ ዝኣትዋ ዚንጎ ሲ ስኪሞ ኮይና እንዳሓለፍኩዎ ሕጂ በጃኻ ኢለካ ካብተን ናይ ሎተርኻ 10,000 ሃበኒ ኢሉስ ነታ ናቱ ፖርሽን እሳ እያ ነይራ ንዓ ተዛሪብዋ። ጸግሽ ሓሪቑ እዚኣ በጺሓቶ። ማይክሮፎን ምንጥል ኣቢሉ ኣታ ወዲ ከልቢ ፖርሽነይ ክትዛረቦ ኢሉ። ኣብቲ መድረኽ? ኣብቲ መድረኽ። ነቲ ሰብ እቲ ድራማ ኣይኮነን ኣስሒቑ። እሱ እዩ። ወዲ ከልቢ ዘረባይ ክዛረቦ ንዓ ከርእየካ ኢሉ። ግን ጽቡቕ ኮይኑልኩም። እወ ስሒቑ እቲ ሰብ። ብድሕሪ ኤክስፖ ምሉእ ክጓየዩ ኣሕሊፎሞ። ሓደ እዋን ከኣ ኣብ ሓደ ቦታ ከይድና። እቲ ወዲ ፈታዊና እዩ። ጉቦ ከኣ ኣብሊዕና። ሓቂ ዘረባ። ኣነ ሓቂ ምዝራብ እየ ዝፈቱ። ሕጂ ክደርፍ ኣለዎ ኢልና ከኣ ኣድማ ጌርና። ኣብ ኣቑርደት እዩ። ክደርፍ ኣለዎ እዚ ከመይ ዝበለ ደራፋይ እንታይ ኮይኑ ዘይደርፍ? ክተድርፍዎ ኣለኩም። ተዛሪብና የእቲናዮ። የእቲናዮ እቶም ሙዚቀኛታት ድራም ሒዞም ዋጣ እዩ ዝፃወት። ዋጣ ሕጂ ምጩው ወዲ እታ ሽኮሪና ሲ ናይ ኤልሳ ኪዳነ ብዋጣ ትፃወታ ዲኻ? በቃ ከምዚኣ ተፃወታ ጆኻ ገለ ዝኾነ ደርፊ እሞ ገለ ዝኾነ ዋላ ምጩው ወዲ እንታይ እዚኣ ምጩው ወዲ እታ ሽኮሪና ምጭውቲ ጓል እታ ሽኮሪና ኢልኪ ኢልናዮ። ኣብቲ ቦታ ልዕሊ 500 ሰባት ነይሮም ዝዕዘቡ። እሱ ግን መቸም እንዳ ሽኮሪና፣ እንዳ ሽኮሪና፣ ከምኡ እዩ ድምፁ። ንዓደለት መልክዕ ልቦና፣ መልክዕ ልቦና ገለ ምስ ጀመረ፣ እንታይ ደኣ እቶም ናይ ጉቦ ከዓ ከይድና ሓደ ርሕቕ ዝበለ ባር ነይሩ። ኣብኡ ኮፍ ኢልና ነውግዕ። መፂኡ ክኸፍለኪ ኢልና፣ ሰበይቲ ትፈልጦ ስለ ዝኾነት ሕራይ ኢላትና። ኮፍ ኢልና፣ እቲኦም ኣብ ካልእ እንዳ ሻሂ ከይዶም ድራማ ሊዕብሉ፣ ፃወቱ፣ ፃወቱ፣ ፃወቱ። ድሕሪ ሰዓት ድራማ ነይርና፣ ካልእ ስራሓት ነይርና። ዑደት እዩ ነይሩ። ምፅእ ተበልና፣ ኣብቲ ስቴጅ 500 ሰብ መጀመርያ ምሽ ኢለኪ፣ ሓንቲ ኣድግን ሓንቲ ፅልልትን ፀኒሕና። ሓንቲ ኣድግን ሓንቲ ፅልልትን። ኣብቲ ስቴጅ? ኩሉ ሰብ ከይዱ። እሱ ከዓ ድራም ዘጥፍኣሉ ስኢኑ ዋጦ ሒዙ ጠጠው ኢሉ። እሱ ዋጦ ኢሉ። ነቲ ጋም፣ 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 ጋም ይብል እቲ እቲ ድራም። ድራም፣ እወ። ወዲ ከዓ ዋጥኡ ሒዙ ዘጥፋሉ ስኢኑ ተፀጊዐ ፀኒሑና። መፂና እዩ ገለና። ክላክላ በዓል ንስኻትኩም እንታይ ኣለኩም ዓዋሉ ቀደሙ ኣብ ዘይንፈልጦ ኢኹምና። ያላ ሕጂ ክህሉ ሰብ ከይትሎ ገለ እሰይ ፅዒንካ መደቀሲና ከይድና። ፅልልትን ኣድግን ሒዙ ተሪፉ። ሓደ እዋን ከዓ ከምዚ ቦታና ከለናስ ሓደ መፂሲ ተሸጊረ ብለኒ። እንታይ ሽግርካ ጆኻ? ኣነ ከዓ እንታይ ፀገም ኣለዎ? ምሽ ኣላ ነዛ ናይ ወዲ ኣስመራ ነገር ከዓ ጆኻ ጆኻ እንታይ ፀገም ኣሎ? እዚ ፀገም እዚ ባዕልና እንታይ ፀገም ኣሎ? ፀገም ኣሎ። እሞ መርዓ ክልተ ሒዘ ሕጂ እቶም ዓዲ እቲኦም ክቐትሉኒ ደልዮም፣ ኣነ ከዓ በዚኣ ከዓ ቁሩብ ዝረብሓላ ረኺበ ብለኒ። ኣብሽር እንታይ እሞ እዚ ንስኻ ሲ ገለ ትኽእል ተኾንካ ማ ንኽእል ዲጄ ዝኸውን ክኸውን ኣበይ ኣብዚ ንዓ መኪና ሚኒባስ ገለ ገለ ሚኒባስ ልኢኾምለይ ዲጄ ኮይነ። ሓንቲ ከዓ ኣለክ ኣለኹ ኣነ ክዋሳእ ገለ መድረኽ ወይ መሊአ ገለ እምበር ከምዚ ገይረ ሚክሰር ሒዘ ይፈልጥኒ። ከይደ ኣብቲ ዓዲ ኣብቲ ዓዲ ምስ ከድኩ ኮፍ ምስ በልኩ ቁልዋ ኮፍ ምስ በልኩ ኣረቂ በዚ ከዓ ፅብቕቲ ሳሱላ ትመስል ንዓኺ ሚካ ሓፍተይ ጓል ቡን ግበሩ ማይ። ኣንታ እዞም ባንዲ ኣብ ነጋውስ እንድዮም ኢለ ፅብቕተይ ከመይ ኣለኹም ምስ ኣላዕለልኩ ቡነይ እንዳበልኩ ልክዕ ሰዓት 8 ምስ ኮነ እሞ ዝወደይ ክጅምር ሕራይ ጀነሬተር። እንታይ ኢኻ ክትጅምር? ጀነሬተር። ሕራይ። እግረይ ረጊፀ ስሒበ ገድፋ ኣለኹ። ትወላዕ ዶ? እፍ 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 ወይ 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 ስቕ። እንታይ ዳ ኮይና? ገለ እዚ ናይ ሰሓባ ከይኮን ቁሩብ ጉልበት ስለ ጉድል ስለ ደሓን ደሓን ኩስቶ ኢሎም ሓደ ድሩብ ድሩብ ንዓስኪ ድሩብ ኣያ እዚኣ ሳሕመሉ ዝገበ ጀኻናካ እንታይ ዳ ኮይኑ ኣግል ወዲያ ትብለክ ኣለኹ ዝቕልፅሙ ከክንዲ መዓንጣይ ዝኾኑ ኣንታ እዚኣ ኢልዋ ክረግፃ ዶ ዋላ ትረግፃ ኢልዋ ተረጊፅካ ተረጊፀ ኣነ ክልቴና ክንከይድ ኮይና ንስኻ ርገፃ ኢለ ጣዕ ኢሉ ሒዝዋ ስሒቡ ግደፋስ ዋ ዋ ጅስ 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 ኢላ ስቕ። እታ ወዲ እንታይ ፀገማ? ና ና እቲ ምስ ሓቢ ገለ ክልተ ኮይኖም ምስ ሓደ ስሒቦም ምስ ገደፋሲ እወይ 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 ኢላ ጀሚራ። ውሽጢ ኣትየ እቲ ኣሎ ስፒከር ጣዕ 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 ኣቢለ ስፒከር እትየ ሚክሰር ውልዕ ተበልኩስ ሚክሰር እንታይ ብል እምባእ እዋ እዋ እቶም ሰባት እንታይ ጸገሙ መቸም ረሃፅ ሓንሳብ ዶ ክንፍትና እታ ጀነሬተር ኣጥፊእና ሕራይ እታ ጀነሬተር ወሪዱ ጣዕ ምስ ኣበልና ከዓ እስ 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 ከረይካ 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 ኢላ ጀሚራ። ድራም ውላዕ ምስ ኣበልናያ ኢሉ ሱቕ። እዋ ሓደ ዓብ ሰብ ይመፅእ ስማዕ ዝወደይ ዋላ እቲ እም ገዲፍዎ እንታይ ፀገምካ ዳስ ዲኻ ክተበላሽ መፂኻ? እወ። ኣባትር ሒዞም መፂኦም እንዲ ሓደ ዕብይ ዝበለ ሰብኣይ መፂ ሽዑ ዋ ንብረት ኣብይዎ ክኸውን እንታይ ትብሉ ኣለኹም ዳ ዝብል ኢሉ መቸም ዓሪቑኒ ተሰኪሞም ኣብቲ ገዝኡ ኣዕቂቡኒ። መወዳእቱ ደኣ መን ሒዙ ኣሎ? ካልእ ሰብ ኣምፂኦም ሆርን ገለ ክራር ገለ ዝፃወት ገለ መለ ኣምፂኦሞ ኣነ ከዓ ልኹፌ ቁሩብ ከዓ ጠዓዒመ ነይረ ናይቲ ረቅን ገለ መለን ከመይ ደኣ እዩ ብፃወት ዘሎ ደኣ ንዓይ ሰሬሙኒ ማለት እዩ ደኣ ገለስ ገይሮምለይ ኣለዉ ኢለ በቲ ዳስ ተቐልቂለ ከምዚ ክርኢ ዓባይ ሰበይቲ እየን ጓሃማም እየን ቅርብ ኢለ ንርእየንስ እቲ ባንዲ ከዓ ኣጋጣሚ ደኺሙ ክራር እዩ ረሃፁ ከምዚ እንዳገበረ ከሎስ ፊት ንፊት ተራእዩና ዲብ ኢለን ኮይን ድርብ ህእም ኣብዚ ከባቢ ይንቀሳቐስ ኣሎ ኢደ ኢድካ ንበሎ ካብ ዳስ ወፂኦም ሃዲመን ኣብቲ ገዛ ንጎ መፅየ ዘይሰርሕ ንብረት ሂብካ ንዓይ ክተበላሽወኒ ካብ ሞት ከይውፅእ ኣነ ኣፋሶምን ኣባትሮም ገይሮም ክጨዱን ንዓይ ስኻሲ ህእም ዝብል ዋይ ዋይ ትብል ጀነሬተር ሂብካ ንዓይ ልበይ ክተጥፍኣለይ እንታይ ማለት እዩ? ሰዋል ሰዋል እንታይ ሰሪሖምኻ ተቅደፍለይ ስራይ ገለ ይኮነ ጣዕ ቢል ተበለስ እቲ ጀነሬተር መጀመርያ ብታሕቲ ከም ዘለዎ ነዳዲ ሙሉእ ክትከፍቶ ኣለካ ድሓር 220 ክትገብሮ ኣለካ። ኣነ ኣብቲ 110 ከሎ ሓይሊ ይጎድልዎ ተበልካስ ካስትገም ጋሕ ካስትገም ይብላ ኣብቲ ገዛ ወይ ዘይምፍላጥ ኣብ ዘይሞያኻ ዘይምእታው ኢለ ብድሕሪያ ገዲፈ ኣብታ ተዋስኦ ጥራይ ኮፍ ኢለ ማለት እዩ። ኣብ ዜማ እውን ሰናፍ ኣይኮንካን። ዝሰራሕካዮ ወላ ዝሃብካዮ ንሰብ ከማን ኣሎ። እስኪ ገላ ክትብለና። ከምዚ ንተኽለ ሰንበት ኣዋፅኦም ዝበሃል ሂብና ነይረ። ካልኦት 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 ኣብዚ ናይ ጉንበት ገለ ዝተደርፉ ማለት እዩ። ብከረን ገለ ዝተደርፉ። ኣዋ። ንሓንቲ ጓል ከኣ ሂበያ ነይረ፣ ብገለ ሒዛታ ጠፊኣ ይመስለኒ። ደሪፋታ ድያ? በጃኻ ፍትወይ ፍጹም ደንግጸለይ፣ ድሕሬኻ ምንባርሲ ጸቢብዎ ዓቕለይ፣ ኣይ ናብራይ ብድሕሬኻ ኮንቱ ኮይኑና ኣሎ። በጃኻ ፍትወይ ምፍቃርካ ኣሎ፣ በጃኻ ፍትወይ ናናኒ ናኒ ኣኻይ ምፍቃርካ። ፍትወይ ሓንሳብ ተጋግየ ልብኻ ናይታጸወለይ፣ ቃል ይኹነኒ ፍትወይ ካብቲ ሕቑፎኻ ከይፍለይ፣ ኣየየየይ ገለ እያ ትብል። ግን እታ ዝሃብካያ እዚኣ። እወ፣ ባዕላ ደሪፋስ ባዕላ ሰሚዓታ ኣይኮነን። ኣይሰማዕኩዋን። ኣይሰማዕካያን፣ ኣይወፀትን። ከምኡታት ኣሎ ገለ ገለ። ደሓን። ሓንቲ ትፈትዋ ደርፊ ገለ እስከ ክትብለና፣ ባዕልኻ ካብ ዝዘየምካዮ ማለት እዩ። ካብተን ኣብ ሓደ እዋን ዝተደርፋ ደርፍታት ዝገበርኩወን ማለት እዩ። እወ። ዓደይ ሪመይ፣ ሪመይ ዓደይ፣ ኣለክን ኣሎኪ ሕየት መንእሰይ፣ ንሪመይ ነዛ ዓደይ ክለዓል በለይ፣ ንሪመይ ነዛ ዓደይ ለዓል በለይ። ዓዲ ጀጋኑ፣ ዓዲ ሰብ ቅያ፣ ዓዲ ጀጋኑ፣ ዓዲ ሰብ ቅያ፣ ዓደይ ሪመይ፣ ሪመይ ዓደይ፣ ኣለክን ኣሎኪ ሕየት መንእሰይ፣ ንሪመይ ነዛ ዓደይ ክለዓል በለይ፣ ንሪመይ ነዛ ዓደይ ኣለኹ በለይ፣ ንሪመይ ነዛ ዓደይ ክለዓል በለይ፣ ንሪመይ ነዛ ዓደይ ኣለኹ በለይ። ገለ ዝብል ነይሩ ሓደ እዋን። ኣልግብ ኣቢልካ ብዛዕባ እዛ ናይ ዓደይ ሪመይ ትብል ኣሰራርሓ ከመይ ነይሩ እስኪ ከተዕልለና? ገርመካ ዓደይ ሪመይ ትብል ደርፊ ሽዑ ኣነሲ ሓቂ ዘረባ ኩሉ እንዳ ዓዱ ክሓምም ዘሎ እቲ መድረኻዊ ኩነታት ከዓ ምስ መድረኽ ክኸይድ ማለት እዩ። እወ። ሽዑ ኣጋጣሚ ከምኡ ክድረፈሉ ዝኽእል ግዜ ስለ ዝነበረ እወ። ርዳእ ክኾኑ ኩሉ ሰብ እውን ርድኦ እዩ። ንሕና ከዓ ከም ስነ ጥበበኛታት ከም ኤርትራውያን ከዓ ብሓፈሽኡ እወ። እቶም ኣያታትና ኣቦታትና ኣብ ክተት እዋን ክኸውን ከሎ እዮም ዝለዓሉ። ይለዓለካ ትወንድኻ። ሕጂ ኣጋጣሚ እንዳዕለልና ከለና እያ መፂኣ እታ ሓሳብ። ኣንታ ከምዚስ ምገበርካ፣ ከምዚ ምገበርካ ገለ ገለ ተባሂልና ምስ ተስፊት ኤርዋንታች። ብድሕሪኡ ገዛ ከይደ ፈቲነያ። ስቕ ኢለ እናበልና ገለ ጀሚርናያ። ምስ ላምፓዲና ተራኺብና ሽዑ። ኣዎ። ኣብ ክፍለ ሰራዊት 59 ኣብ ኪቦርድ ነይራ። ኣብኡ ኮይንና ጌርናያ። ሰለስተ መዓልቲ ኢና ጌርናያ እታ ደርፊ። ኣዎ። ክሊፕ ኮይና ኩሎም በዓል ኣሌክ ስቱድዮ፣ ኣሌክ ፊደል፣ በዓል ዳንኤል ኣባዲ ሳክስፎን፣ በዓል ፍናን ረዘነ ቤዝ ክራር ተፃወቶ። መብዛሕትኦም ስ በቃ እቲ ሰብስ ንዓ እንዶ እንታይ ፀገም ኣሎ፣ ሕጂ ዳም ጉዳይና እንድዩ፣ ጉዳይና እዩ፣ ከምኡ ኢኻ ትበሃል። ኣብቲ ካልእ ናይ ፍቕሪ ብናይ ገለ ይኽፈለኒ እምበር ኣብዚ ጉዳይና እዩ ተባሂልና ጌርናያ። ደርፊ ደርፊ ኮይና። ንባዕሉ ህድሞና ቤት መግብን መስተን ኣዎ። ኩሉ ውሰድዎ ኢሎምና፣ ሴድያ ገለ ገለ። ወዲ ፈራዳይ ፍርዲ ቤት ብዓብዩ ዓብዪ ደራሲ ቦና እዩ፣ ኣዳራሽ ጥርሑ ተጠቐሙሉ ኢሉና። ዋው። ጆሲ ንባዕሉ ባክግራውንድ፣ እቶም ካሜራማን በዓል ረፈት ጣሃ መቸም ኮይና ኣብ ውሽጢ ሰለስተ መዓልቲ ገለስ በቃ ዓልቀሺ በርቲ ክዳውንቲ እቲ ሬንጀር ገለ እታ ደርፍስ ገለ ዓይነት ደርፊ ኮይና። ናይ ብሓቂ። ሽዑ ኣብ ዩቲብ ተሰቒላ ኣነ ኣሃደይ ከይደ ይድወለኒ። ኣላ። ይድወለኒ። ካብ ካናዳ መልእኽቲ መፂካ። እቶም ሰባት ገዛ ካናዳስ ገዛ ሳኒካ ዲኻ ገለ ተጋጊኻ ኣለኻ ገለ ኮፍ ብል። ንስኻ ናብዚ ኣስመራ ክትመፅእ ኣይትሓስብን ኢኻ። ዋ፣ ተደዊልካ ተጋጊኻ ኣለኻ። በዓል ረዘነ ኣለም ገለ ደዊሎም ከዓ ንሶም ከዓ ከምኡ ኢሎም። ቴሌፎን ከዓ እንታይ ዝብል ዘሎ ወይ ደርፊ ኣብ ሓደ መዓልቲ 100,000 በፂሓ ፅቡቅ እያ ትቕፅል ዘላ። ዋው። ድሕሪኡ ወዲ ቀሊት እዛ ከምዚ መልእኽቲ ኣለካ ኢልኒ ተለሃይ ወዲ ቀሊት። ዋው። መፂአ ካብ ቦታ ኣነ ሳክት ምስ ሽዑ ቁሩብ ገለ 1,000 2,000 መሲሉ እቲ መፃኹ 10,000። ዋ። 10,000 ናቕፋ እዩ ወዲ ቀሊት ፈቒዱ ፈቒዱ ኣነ ከምዚ ኢሉ በዚ ኣጋጣሚ እዚ ኣብ ሃገረ ካናዳ ዝነብር ሓውና እዩ። ብጣዕሚ ኢና ነመስግነካ፣ ብጣዕሚ ኢና ነኽብረካ። እቲ ሓቦ፣ እቲ ኒሕ፣ እቲ ኤርትራውነት ኣብኡ ይረኣየካ ሽዑ። ገሪሙና፣ ሓሰብኮ። እምባ፣ ኣንታ ቀሊታ እንታይ ገይረ? ባሳን ወዳ እንታይ ትብል ኣለኻ? እዚ ገለ ኢሉ። ወዲ ቀሊት ከዓ ሓደ ካብቶም ብቐንዕና ዝፍለጡ ስነ ጥበበኛ እዩ በዚ ኣጋጣሚ እዚ፣ ተለያየ ወዲ ቀሊት። ሂብኒ መቸም፣ ብገለ ገለ ዕዳታት ነይርዋ ናይ ገለ ናይ ገለ ከፋፊልናስ ነጂሕና ብለኪ። ሽዑ ለይቲ ደውለሉ ነቲ ወዲ ቴሌፎን ገይረ። ባባ፣ እዛ ጸገም የለን፣ ኣጆኹም ጥራይ ኣጆኹም ባ። ኣና እኮ ናይ ኣካልና እዩ ኣብኡ ዘሎ እምበር መንፈስና ኣብዚ እዩ። ገለ ገለ ዝብል ምትብባዕ መጺኡ ብድሕሪኡ መቸም እዛ ደርፊ ፈልፊላትላ እያ። ፈልፊላ። ኳ፣ ዓዲ የሪኡ ሪኢኺ ትፈልጢ። እወ። ራፕ ከዓ ትፈታትን ኢኻ። ብፍላይ ኣብዚ ቀረባ እዋን ከዓ ክትዝርጋሕ፣ ሓንቲ ብቅዲ ራፕ ዝሰራሕካያ ኣላ ድምፂ። እወ። እስኪ ከመይ ኣሰራርሓ ንተዓዘብትና ከዓ ስለ ገለ ክትብሎም። እወ፣ ሕጂ ኣነ እንታይ ሓሲበ መስለኪ? እቲ ራፕ ዝበሃል ነገር እቲ ቅድስ ካባና ይጠፍእ ኣሎ። ዋይ፣ ንምንታይ ይጠፍእ ሕጂ? ኣብቲ ናይ እወ፣ እቲ ባህሊ ክህሉ ኣለዎ እንዶ፣ ግን ነቲ ሰብ ብራፕ ጌርካ ክትረድኦ፣ ራፕ ከዓ ጥዑም እዩ ሓቂ ዘረባ። ዋላ እቲ ባህሊ ናሃሉ ንሕና ባህላዊ ንስራሕ ገለሲ፣ እቲ ራፕ ዝገብር ሰብ ከዓ ክመፅእ ኣለዎ። ትንሳኤ ናይ ራፕ ኣብ ኤርትራ ሲ ብፍላይ ካብዚ ዘሎ ዝመፅእ ዘሎ ዓመታት ክዓቢ ክኽእል ኣለዎ። ብዙሓት ኣለዉ ኮሌጅ ዝመሃሩ ራፕ ዝገብሩ። ስምዒት ኣለዎ፣ ኣነ ከም ዝርዳእኒ። ኣነ ራፐር ኮይኑ ክኾን ግን ፈታትን እየ። ትራፕ ከዓ ፈቲና ኣለና። ብሓፈሽኡ ብድምፂ ከስማዓኪ ይሓይሽ። ስለዚ እቲ የስማዓኪ። ከምኡ ይሓይሽ። ሕጂ እንታይ ይመስለኪ? ራፕ ጥዑም እዩ። ብዙሕ ከዓ ንሕና የብልናሉን፣ ግን፣ እዚኣ ንእስነት እያ ትብል። ካብ ዘላታ ዝዓለም ምጉታታ፣ ጭርጭር ጸወታ፣ ንእስነት ዝደልዮ ኣብ ዕርብ ከውታ፣ ከውታ፣ ከውታ። እምባ ክበሶ ታይ ተቐኒታ፣ ኣብቲ ደምሳቆሶ ታይ ተቐኒታ፣ ከብዲ ተገፊኡ ከም ጨረን ኣውቲስታ። ስተየ ትብል ድቻፎ ብብንቲ፣ እታ ጓል ችኳንታ ነሳኒሳ ሰቲ፣ ሕንጢተይ ጅብዕቲ፣ ምቅርተይ ጅብዕቲ፣ ሓቢብቲ፣ ሓቢብቲ፣ ውስዊቲ፣ ሕልዋ። ዓባይ ሰበይቲ እየ። ዋ፣ ንእሽተይ ክኾና ደሊ። ኣላ፣ ኣላ፣ ኮይና ጎርዞ ጊላ፣ ሕቖኣ ጎቢጡ ከም ዘይኮነ ባላ፣ እዘን ኣደ ዓባይ ደልየን ክጽለላ፣ ዘለላ፣ ዘለላ፣ ዘለላ ደበላ ካራሜላ። ይመስለካ ተበዝሐስ ቤተይ ቀደም ተወሊደ ዕድመይ ንእሽተይ። ጆ፣ ኣረጋሽ ቆንጆ፣ ሆፕ! ጆ፣ ሕልዋያ ቆንጆ። ኣይትስምዓኒ በል ነዚ እርጋን ዕደ፣ ልቢ ሰብ ዳንደ፣ ኣንታ ዕደ፣ ኣንደ፣ ኣታ ዳንደ፣ ዓንደ፣ ፎርሳ ዓንደ። ከምዚ እንዳበለ እዩ ዝቕጽል። እቲ ዓባይ ከለዋ ሲ ክንእሳ ደልያ ገለ እዩ እቲ ሓሲብና ዘለና ትራፕ። እወ፣ ክነማዕብሎ ኢና። ብዙሓት ደቂ ዓድና ኣለዉ፣ ዓበይቲ ራፐራት ኣነ ይርኢ። ብፍላይ መራ ዝበሃል ኣብ ዩጋንዳ ዝነብር ዓርከይ ኣሎ። ሓደ ሓውና ኣሎ ዝስምዓኒ፣ ብፍላይ ነብሰይ ትብል ዝሰርሓ። ነብሰይ። ሽሙ ይሓዝኩዎን። ካልእ ነገር እዩ። እቲ ትራፕ ትግርኛ እዩ። እቲ ቪድዮ ክትሪኦ ከለኻ ግን በቃ እንታይ እሞ ማለትሲ፣ ዋላ እዚኦም ኣሕዋትና ነብሲ መሓሮ ዓብዪ ሓውና ራፐር ነብሲ ሃሲል፣ እቲ መንገዲ ጥበብ ራፕ ክኸውን ዝግብኦ በጋጣሚ ናይ ህይወት መንገዲ ኮይኑ፣ ብቐዳማይ ከማን ቲፋኒ ትዛረበሉ ነይራ ኣብ ሓደ ቻነል ናይ ብሮድካስት ናይ እንታይ ምዃኑ ኣብ ደገ። ግን ሕጉስ ኢኻ እቲ ዋላ ሓደ መፂኡ ነይሩ ጀብጀብ ወዲ። ብራፕሲ ክነላልዮስ ንኽእል ኢና። ቀለልቲ ሰባት ከ ኣይኮናን። ዋላ እቲ ንባዕሉ እቲ ማሰ እቲ ኣውሎ እቲ ገለ ምሳና ስለ ንዕኡ ከ ኢኻ ኣብ ቴምፖ ትእትዎ። መልእኽቲ ዘለዎ ጌርካ ሓጎስ ኢኻ። ሕጂ ኣነ ብነብሰይ ከምቲ ባህላዊ ዘሎ ነገር ትንሳኤ ናይ ራፕ ኣብ ዓድና ክመፅእ ተስፋ ገብር። ብሓፈሽኡ ካብ በዚ ኣጋጣሚ እዚ ናይ ራፕ ደገፍቲ ኣብ ውሽጥና ወፃእ እንተለኹም ካብዛ ዓድና ራፐራት ኣኪብና ሓደ መዓልቲ ሓደ ዓብዪ ናይ ራፕ ኮንሰርት ዘይንገብረሉ ምኽንያት የለን። ንሕና ካብ ዓለም ተፈሊና ክንነብር ኣይኮናን። ባህልና ባህልና እዩ። ንባህልና ዝውክል ራፕ ንገብር። ራፕ ናይ ብሓቂ። ንደቂ ኣንስትዮ ናይ ኤርትራ፣ ኤርትራውያን ደቂ ኣንስትዮ ከዓ ደርፊ ሓንቲ ሲንግል ኣውፂኻ ነርካ። እዋ፣ እሳ ሕጂ ማስተር ክንገብራ እናበልና ግዜ ከይዱ። ከመይ ኣስከ ነይራ? ማለት ፍቕሪ እየን ሓቂ ዘለዋ። ፍቕሪ። እዋ፣ ፍቕሪ እየን። ብሓቂ ፍቕሪ ኢኽን። Thank you። ክንዲ ክትፅብቕ ንስኺ ኩሉ ዓይንኽን ገለ በለ። ገለ ገለ ጎረባብትስ ኣዝዮም ክንእድወን ምስ ሰማዕኻስ ስማዕካ። ባዕልና ዜና። እዋ፣ እዘን ኣሕዋትና ከዳ እንተኾይና ዘይንእደን። ከምዚ ናይ ቲክቶክ ናብራ ክንነብር የብልና። ክትናኣዳ ኣለክን ሓቂ ዘረባ። ክትፅበቓ ማለት ይኹን ደቂ ዓደይ ክነግረክን መጀመርያ። እቲ ፅባቐ ከዓኒ ከንፈርክን ፅቡቕ፣ ዓይንኽን ፅቡቕ፣ ጨጉሪ ዓይንኽን ፅቡቕ፣ እዝንኽን ፅቡቕ፣ ኣቃውማኽን ፅቡቕ። ጀጋኑ ከዓ ናብራ ትኽእላ፣ ሓዳር ትኽእላ፣ ቆልዑ ሰኪም ትኽእላ፣ ስደት ዘሎ ከርተት፣ መከራ፣ ሽግር ንኹሉ ጼርክን ከዓ ትኽእላ ማለት እዩ። ኣብ ኣፍሪቃ ከማኽን ጓል ኣንስተይቲ የላ ብሓፈሽኡ ማለት እዩ። ተኻልና ገዲፍና። ሕጂ ደቂ ዓደይ ይብልስ፣ ናፊቐየን ዝብል እቲ ደርፊ። ኦኬ። ተላይ ኣምጽኡለይ ዕላላ ዘይምኖ፣ እታ ጓል ኣስመራ ባሻውለይኖ። ከደንበር ዝልበይ፣ ዝልበይ ሃለለይ፣ ምስታ ናይ ጓል ዲሲ ዝልበይ ዘለለ። ገለ እያ ትብል። በቲ ኣውዲዮ ትንሰምዓ ነርና፣ ጽቡቕ ነይሩ። ብሓፈሽኡ ካሰን ከዓ ርእይቶ ንህባ ማለት እዩ። እሺ። ኣውዲዮ ይሓይሽ። ብሓቢኡ ክንሰርሖ ኢና፣ ግን ሳምፕል እዚ ነዚ ዕላል ካብ ምምጻእኺ ኢኻ። ንስኻ ንፍዕቲ፣ እቲ ሓቲትኪ ከም ንዓይ ነገር ምምጻእኺ ኣንበሳ። ኣዎ። ብጣዕሚ። ተላይ ኣምጽኡለይ ዕላላ ዘይምኖ፣ ቆልዓ ሻውለይ፣ ቆልዓ ናዝማሪኖ። ክላ ግደፉኒ ፍቕርየ ዘኪረ፣ ቆልዓ ናይቶም ዲሲ ኣውላድ ደቀምሓረ። ጥሑን ቆልዓ ማንዱፈይ ኩሉ ምላም መኽሰብ። መጸ፣ መጸ ትዕብድ ወነይ። ከደ፣ ከደ እናሃለለይ፣ ከደ፣ ከደ፣ ከደ ሲግናለይ። መን ክንጸውዐ፣ መን ክንገዲፈ፣ ቆልዓ ጊንዳዕ፣ ቆልዓ ሰንዓፈይ። ዝኾነ ጊንዳዕ ኢኻ ትመልስ፣ በዚ ኣጋጣሚ እዚ። ጊንዳዕ። ድማዕ ዶ ክመስል ብትፍቀር ተጓረንቱስ ቆልዓ ናይ ጃምብኩር እታ ሒደ ሃለለ እምበር ልበይ ቆልዓ ምስታ ጓል ተሰነይ ገለ እናበለ እዩ ዝቕፅል እታ ቪድዮ። እሺ። ሰሚዕክን ኣለኽን፣ ንስኻትክን ድማ ናትክን ርእይቶ ሃባ። እዋ። ሓፈሽ እቲ ማስተር ክንገብሮ ኢና ግን እዋ። ኩለን ደቂ ዓድናስ ነናተን ጽባቐ ኣለወን። ደቂ ከረን፣ ደቂ ኣስመራ፣ ደቂ ሰንዓፈ፣ ደቂ ዲሲ፣ ደቂ መንደፈራ፣ ደቂ ድባርባ፣ ኩለን ኣሕዋትና ማለት እዩ። ሕጂ ከምኡ እንዳበልናሲ ኣብ ግጥሚ እቲና ዘይንገልጾ፣ ካብ ጠሊምክኒ፣ ከዲዕክኒ፣ ከምዚ ጌርኪ፣ ከምዚ ኢልክኒ ተባሂልና ንነቓቐሲ፣ ሓደ መዓልትስ ዘይነኣኣድከ፣ እቲ ናእዳ ናይ ብሓቂ። ከግበአኒ ድዩ ደኣ? ዘይግበአኒ ድዩ? ገለ እቲ ጥልመት ገለ ኣሎ፣ ህይወት እዩ። ኣዎ። ናብራ እዩ፣ እቲ ንባዕሉ እቲ ባእሲ ነናትካ ዕጫ ኢኻ ተልዕል፣ ግን ብሓፈሽኡ ኸዓ ኣጠቓልል ኣቢልካስ ጽቡቕ ጌርና ኸዓ ዘይንገልጸን ነዘን ኣሕዋትና ንምባል ዘምጻእክዎ ናይ ነገር እዩ። ብሓቂ ኣብ ጽቡቕ። ማስተር ክንገብሮ ኢና። ከምዚ ኸማኻ ኸዓ ጽቡቓት ከኣ ክንእክብ ኢና። ደርፊ ውባ ዝብል ድማ፣ ንኣብ ስደት ዘላ ኢኻ ደሪፍካያ ነይርካ። እስኪ ናይ ብሓቂ ድዩ እዚ? ከመይ ኢኻ ነይራ እታ ኣሰራርሓ? ቁሩብ ተይ ከኣ ክትደርፈልና። ወትያ ውባ ትብል ኣብ ኤላ እያ ተጻዒና። ሕጂ እቲኣ ሓሳብ፣ ሽዑስ ወደይ ብዙሓት ጀምዓና ኸኣ ከምዚ ምሳኻ መተዓብይትኻ ገለ ምሽ? እዋ። ይኸይድ ኩሉ ሰብ ብሓፈሽኡ ኩሎም በዚ ኣጋጣሚ እዚ ደቂ ዓድና ኣብ ሃገረ ካናዳ ዘለዉ፣ ኣብ ኣሜሪካ ዘለዉ፣ ኩሎም ኣብ መላእ ዓለም ዘለኹም ማለት እዩ፣ መተዓብይትና ገለ። ይሲ ሓደ ሓደ እዋን ብገለ ቅድም ኢልካ ምስ መጻኻስ ትስእኖ ሰብ ኣሎ። ከምኡ ኸኣ እቲ ውባ እኮ ቅጽል ኢና ኢልናያ፣ ግን ሓንቲ ነይራ ንፈትዋ፣ በቃ ሰሓቕ፣ በቃ ኣመላ ገለ ኩሉ ነገራ። ሰሓቕ ኣይሰምሻሉ ትፈትዎ። እዋ። በቃ ኩሉ ነገሩ ሰሓቕ። ክትርኢ በቃ ኮፍ ምስኡ ወይ ዘብሎ ሲ ንኩሉ ሰብ ከኣ ማሺ ዝኾነ ከምኡ ነይራ ሓንቲ መሓዛና። እዋ። ኣጋጣሚ ምስ ከደት፣ ብኸምኡ ኢና ንገብረሂወት ጸሃየ ግጥሚ ገይርዋ። እቲ ሕልሚ ለይተይ ናበይ ከብሎ ገለ እያ ትብል ትረዳ። እቲ ውባ ብፍላይ ሕሱም ኣይኮነን። በቃ ምጹእ ኣስመራ ገለ እያ እታ ሓፈሽኡ ንኩለን ትብል ግን ንመሓዙትና ተብል እያ እታ ደርፊ። ከምዚኣ ትመስል። ናይ ብሓቂ። ኣብ ኤላ ተጻዒና ኣላ ብሓፈሽኡ። ኣዎ። እዚ እቲ ድሕረ ባይታ ናታ። ናይታ ደርፊ። ሕጂ ተን፣ ኣሰንበድቲ ሕቶ ዝበልኩኻ ሓቂ ወይ ሓሶት ኢልካ ኢኻ ክትምልሰለይ። ወይ ስንብድ ነይረ ኣነ እኮ። ኣይትስንብድን ኢኻ? ብዙሕ ናይ ምስንባድ እንታይ ዝበሃል የብለይን። ግደፍ። እዚ ገጽ እዚ ወይ እዚ ቅርጽስ የሰንብድ እምበር ኣይስንብድ። ኣረ፣ ትዳሊኻ? ጸገም የለን። ተገራጫውን ተባኣሳይን ኢኻ ይብሉኻ። ሓቂ ድዩ ሓሶት? ሓቂ ከይትሕሱ። እዚ ሓሶት እዩ። ኣነ ከማይ ዝሰማማዕ ሰብ የለን። ግደፍ። ወማሲ ኔርካ ኔርካ ከም ሰብ ዘይገራጮ ሰብ የለን። ሰብ ግን ያ ስምዒት ኣለና ግን እዚኣ ግን ብብዝሒ ኢኻ ተባኣሳይ ኢኻ፣ ኣብ ቀረባ ኢኻ። ብንእሽተይ ነገር ኢኻ ትበኣስ። ኣቲ ተኾይኑ ማለት እዩ። ሓሶት እያ፣ ዋ። ኣቲ መውስቦ ዝኽእል ኣይኮንካ? ኣይኮንኩን። ማለት እቲ ዘይበኣስ ሰብ እኳ የለን እንዲ። ሰባት እናተላመዶም ንፋቶ ፅባሕ ንበኣስ ከምኡ እዩ ዝነብረ። ግን ኣዝየ ከምዚ ነድሪ ዘለኒ ወይ ካልእ ትራማ ገለ ዘለኒ ሰብ ኣይኮንኩን። ኣይትመስልና። ብምርሳዕ ዝወዳደረካ ሰብ የለን። ኣዚኻ ኢኻ ትርስዕ። ሓቂ ድዩ ሓሶት? እዚ ሕጂ ሓቂ እዩ። ማን ብቐዳማይ ክንደይ ገብርሲ ኣብ ዋልታ ኣዋርድ ውድድር ከለና ኣጋጣሚ ሓደ ቦታ ኮፍ ኢለስ ሞባይለይ ኣብኡ ኣቐሚጠያ ኣብ ኣስመራ እዩ። ጥቓ እንዳ ጽሉላት ኣቲና ነርና። ኣብቲ ወይ እንዳ ጽሉላት ከይበሃል ናይ እንዳ ኣእምሮ ጸገም ዘለዎም ኣሕዋትና ገለ ኣብኡ ኣጋጣሚ እቶም 24 ኣብኡ ስለ ዝነበሩ እቶም ናትና ኣብኡ መደቀሲ ሒዝና ነርና። ሕጂ ኣጋጣሚ እቲ ፊት ጽብቕቲ ጓል ነይራ ሲ ስቕ ኢልና ከምኡ ኸዓ ነዕልል ከይድና እናበልኩ ከለኹ ሚኒባስ መፅያ። ዋ ገዲፈያ ከይደ። ንኸረን እዩ ቦታና። ኣብ ዓዲ ተክሌዛን ምስ በፃሕና ውለድዋ ኣብቲ ኣውቶቡስ። እዛ ሞባይል ምሳኹም ኣላ ነገር ከይተውፅኡ ውለድዋ። ኣውቲስታ ጠጠው ኣቢሉ ገለ ናታኹም ኣታ ዘይትብዎ እንታይ ኢኹም ኮንኩም ኣታ ገለ ተራስኑ ኣለኹም ገለ። ኣታ ምሳና የለ እንታይ ትብለና ኣለኻ ገለ ውለድዋ። ውለድዋ ኢልካ በቃ ክንደይ ህኮት እዩ። ኣጋጣሚ ከዓ እቲ ባትሪ ወዲኣ ነይራ። ድሓር ግን ጓል ቻርጅ ገይራ ገለ ምስ ኣበለታ ኣብ ከምዚ ከምዚ ዝብሎ ከምዚ ከምዚ ኢኻ ገዲፍካያ ወይ ዘላ ኢላ። ረኺብኩማ? ወው ጸኒሓ። እዋይ ጽቡቕ። ኣነ ሕጂ እቲ ሚኒባስ መሲሉኒ። ከምኡታት ኣጋጣሚ ኣሎ። ከምዚ ወይ ሓደ ሓደ እዋን ተላኢኽካ ንከተማ ተኸይዱ ምስ ገሊኦም ዕላል ሒዝካ ግብ ኣቢልካ ትርስዖ። ሕጂ ኣደይ ከምዚ እንዳ ጋዝ ገለ ወይ ኣብ ገለ ገለ ኣይትልእኸኒ። እዋ ኣይትእመን እያ። ኖ ኖ ይኸይድ እንደ ግን ኣብዚ ገይረ ከለኹ ምስ ገለ እንዳዓለኩ ግብ ኣቢለ እቲ ዝሎ እቲ ትኸይድ። እታ ምርሳዕ ሓቆም ከምኡ ጸገም ኣለኒ። ሓቂ እያ። ሓቂ እያ። ኣዚኻ ኢኻ ኸዓ ዓቢርካ ዘለኻ። እንታይ እቲ ምኽንያት? ናይ ጥዕና ጸገም ድዩ ወይስ? ስፖርት። ስፖርት እንታይ? ናይ እንታይ ዳ 20 ዳ ፈቲኻ ዶ ተምጽኦ ኮንካ? መቸም ዝኾነ ግን ኣነ ዝገርመኒ ነገር ናይ ጥዕናዊ ጸገም ኣይኮነን። ያው ገለ ገለስ ኩሉ ኸይ ግን እንታይ እሞ ካብዚ ሓይመ ገለ ምባል ኣይፈቱን እየ። ግን ኣብ ዓድና ቀጢን እዩ እኮ ሕሙም። ኣብ ኣሜሪካ ወይ ኣብ እቲ ቀዳማይ ዓለም ከ እቲ ገጂፍ እዩ ወይ እዚ ገጂፍ ተኾይኑ ወይ ኣታ ገለ ሕማም ኣለዎ ይበሃል። ዝኾነ ደሓን ኢኻ እኮ። ደሓን ኢኻ። ብጣዕሚ እየ ብእግረይ ዝኸይድ። ኣይደክምን እየ ገለ መለ። እቲ ከዓ መፂኡ ኣሎ። ፅባሕ ንግሆ ከዓ ምስ ገዘፍና ከዓ ንፍትኖ ማለት እዩ። እምበር ቅጥንስ ኣሰልቺና እዩ ሓቂ ኸ። ነዊሕ ኮይኑ። ኣሰልቺካ ነዊሕ ኮይኑ ካብ ብንእሽተኻ ከም ነርካ? ደሓን እየ። ካብ ዝሓለፈ 10 ዓመት ገለ ጀሚሩ ክብለኪ ይሓይሽ እምበር ካብ ንእሽተይ ፅቡቅ ኣይኮነን። ዝኾነ ግን ሓቂ ኸ። እሺ፣ ቀልጢፉ ዘፍቅርን መናውን እዩ እዮም ድብሉኻ ኸዓ። ሓቁ። ከምኡ ኢኻ? ይኸውን ይመስለኒ። ስቕ ኢለ ተግባር። ስጋ ሕጂ ዘይተመርዓኻ? ብራቮ፣ ሓቂ። እዛ መርዓኻ እንታይ ድዩ? እቲ ምኽንያት ከ ክሳብ ሕጅስ ኣይመሰልካን ማለት ሲ ኣይተመርዓኻን። ስለምንታይ? እንደ ኣነ እዚኦም AI ገይሮም ሰሪሖም ክብሉ ከይኮኑ ጽበ ዘለኹ። ኣጋጣሚ፣ እቲ ኣጋጣሚታት እዩ እምበር፣ እንታይ ደኣ መርዓ ደኣ መስኪ። መርዓ ጥዑም እኮ እዩ። ጥዑም እዩ። ስለምንታይ እዩ? ሕተቱልና እንዲዮም ኢሎም። ጽባሒቱ ብዙሕ ነገር ኣሎ። ገዛ ክራይ እዩ፣ እንታይ ደኣ እሞ ኣብ ቃሓውታ ዚንጎ ዘይብላ፣ ኣብ ኣኽርያ ከዓ ማዕጾ ዘይብላ ገዛ ኣላ ብልኻ፣ ከልበት ዘትልካ ሓዳር ትገብር ማለት እዩ። መደብ ኣሎ ዲኻ ንመጻኢ? ወዳኢ ተኽእል። ግድ። እሞ ዳ ገደመይ ዳ ክንጨፍ ኮይና፣ ዕዋላ ዳ ገዳም ደይቡ ዳ ጸደቕ ኮይኑ ትጽበ። ኣይተርፍን። እሺ፣ ጽቡቕ። ኣብ ከረን ብወሰን ውላድ ኣለካ ይብሉኻ፣ ይበሃል። ሓቂ ገርመክ ድዩ? ተዝገብረለይ። ሓቂ። ሓደ እዋን ሰሚዐያ ነይረ፣ እዚኣስ ጽቡቕ ነይሩ። ኣይኮነን። ጽቡቕ ሓሳብ እዩ። ኣነ እቲ ከምኡ ዝበለ ዓይነት ቁኑዕ ዝኾነ ንጹህ ልቢ ዘለዎ ሰብ እዩ ገለ ኣነ የብለይን ባይ ዘወይ ክነግረኪ። ግን ከምኡ ዓይነት ሕክያ መጽያ ነይራ ኣብኡ ስለ ዝኾነ ቦታ። ካበይ መጽያ? ማስ ብኸመይ ከምኡ? I don't know፣ ቦታ ከረን ያው ብብዝሒ ትኸይድ ዳርጋ ነርካ? 15 ዓመት፣ 16 ዓመት ኣብኡ ገይረ ኣለኹ። ኦኬ። እቲ ናይ እንኮደ ዝበሃል ቦታ ኣሎ። ኣዎ። ጥቓ ሩባ ዓንሰባ። ዳርጋ ገነት ክትብሎ ይቐርብ። እቲ ጽቡቕ ቦታ እዩ። እቲ ኣራንሺ ዶ ማንጎስ ዶ ገለ ትብሎ። ኣብኡ ስለ ዝረኣየኒ ገለ ከይኮን ምናልባት ከምኡ ክኸውን ይኽእል እምበር ኣነ እንታይ እሞ እንተዝህልወካ ውላድ ዳ ውላድ እምበር። የለን። ዋ፣ ኣቦኻ ከረን ውላድ ኣለካሲ ጥዑም ዕላል እዩ። በቃ ጥዑም እንታይ ጥዑም ፋል እዩ። ኣዋይ ፋል ይግበረልካ። ኣድናቕን ዝተራእዮ ዝዛረብን እዩ። እዚ ሕጂ ሓደ ሓደ እዋን ሓደጋ ዓድመልካ እንድዩ። ሓደጋ ዓድመልካ እዩ። ሓቂ እዩ። እወ። ግን እንታይ ዝለካ ሓደጋ ዓድመልካ እዩ። ከምኡ ክትከውን የብልካ ምስልና። ንሕና ከምዚ ክነድንቕ ዘይኮነስ ክንነቓቐፍ ዝቐለና መስልና። I don't know፣ ክርዳእኒ ይከኣለን። ካበይ ዝመጽእ እቲ ባህሪ፣ በየን ይመጽእ፣ ኣይርዳእኒ። እወ። ግን ከምኡ ደስ ዝብለና እዩ። ኣብዚ ዓንተ ምሽ ከምኡ ኢለክዋ፣ ትኾነ ጽቡቕ እዛ ቆልዓ፣ ጽቡቕቲ፣ ዋይ፣ ገለ ተባሂልና። ኣብ ባጽዕ ኣብ ገርጉሶም ኮፍ ኢልና ከለና ሓንቲ ዘለጎ ትመስል እያ። ልክዕ ከምዚ ገለ ኣሎ ምሽ እዞም ናይ ቅርጻ ቅርጺ ዝጸረብዎ እዩ ዝመስል፣ እቲ ሰለፋን ገለ መሊኣን እቲ መሐንበሲ ኖ። ኧረ። ገለ ትኣቱ ነይራ። ዋይ፣ ማሻኣላህ፣ እዚኣስ ወደይ፣ እዚኣስ ትሪኣ ኣለኻ፣ ሰበይቲ እያ ኣሎ። ሰበይቲ እያ። ነቲ ምሳይ ዘሎ ክፃወት ኢሉ እያ። ኧረ። ቧ፣ እሱ ኸዓ መራሰኒ፣ ቧ፣ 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 ናይ ባዕል እንቋዕ ከም ትምኒትካ በቃ፣ ቁመታ በቃ። እግራ ኣብ ባሕሪ፣ ርእሳ ኸዓ ኣብ ሰማይ ገለ። ገርመካ እዩ፣ ፀሓይ ጥራይ ከይተንድዳ ትርእሳ እምበር ገለ ተባሃልና ከለና፣ ክንድዛ ቅልፅሙ፣ ክንድዚ ዝኾነ ወዲ በቲ ጎኒ ኮይኑ። ኦ፣ ኦ፣ ኦ። My friend፣ እዚኣ እኮ ናይ በዓልቲ ቤት እያ ኢሉ። ትሕሽካስ። ኦ፣ ነድንቓ ኢና ዘለና እኮ ኢለ። ተድንቓ ዋላ እንታይ? ተድንቓ ኣለና እምበር። ብኸምኡ እንታይ ይበሃል? ካልእ ሰብ ሰምዕ እንታይ ይብል? ንሳ ሕጂ ብገርሃስ ኣብዚ ኾንኩም ገለ ትኽፍዋ። ንሕና ደይ ክፋና ነድንቓ ኢና ዘለና። ኣብኡ መቸም ክንደይ ሆሆ ኮይኑ፣ ወይ ንዓና እስኪ ስግር ኢልና ጃ ካልእ ዝድነቓ ንለምበር እዚኣ ሰይ ቀናዕትና እንተ ደሓር ኣብ ባጽዕ ከይድ ከለኹ ብራቴሎ ተገይረ ከልቢ ሰዓት 1 እዩ ዝመስል። ምስቲ ጸሓይ ኣሎ፣ ምስቲ ገለ፣ እቲ ባሕሪ ከዓ ጨው ዘምስለካ፣ እቲ ዕብራንካ ኣሎ። ከምዚ ሓደ ካብኣቶም ምስ ረኣየንስ፣ በጃ መኽዋእቲ ሓንሳብ ጥራሕ ከይገይሽ ዝባሕሪ። ከምኡ ኣሎ ግን፣ ክንደናነቕ ይሓይሽ። ጽቡቕ መዓት ኢና እኮ። ያ ከይብለካ፣ ኣተሓሳስባና ጽቡቕ፣ ኣቃውማና ጽቡቕ። ብሓፈሽኡ ኩላትና ኣፍሪቃውያን ሰብ ዋላ ሕብርና ጽቡቕ። ኣዎ። ከምዚ ንሓደ ሓውና ጸሊም ጸሊም ንብል፣ እዚ ከምዚ ዓይነት ነገር ክጠፍእ ክኽእል ኣለዎ። ክተድንቕ ኣለካ። ሕጂ ርኢኸስ ከንፈርኪ ጽቡቕ፣ ዓይንኺ ጽቡቕ፣ እዝንኺ ጽቡቕ እንተ ኢለክስ እንታይ ጎደለኒ ንዓይ? ምድናቕ። በቃ፣ ሕጂ ንዓይ ከ ከምኡ በልኒ። ዓይንኻ ቁርቁር ዝበለ ግን ጽቡቕ እዩ ክወጸልካ እዩ። እዝንኻ ደሓን ዝመስል፣ ደሓር ምስ ረጎድካ ናብዚ፣ ደይ እንዳናነቕ ንምንታይ? ደይ ከምዚ ዓይነት ባህሪ ክጠፍእ ክኽእል ኣለዎ። ኣነ ከም ናይ ብሓቂ። ናተይ ሓሳብ። መራ ሞባይል ኣይትፈቱን ኢኻ? ሞባይል ኣይፈቱን እዩ። ካብ ዝሕዞ ኣጥፊእዋ ክኸይድ ይቐሎ። ሓቂ ድያ ሓሳብ? በቃ፣ ኣነ እንታይ መስለኪ፣ ካብቲ ዘጨንቐኒ ነገር ናይ ሞባይል ምድዋል እዩ። ሕጂ ዋላ ክድወለካ ክትድውል፣ ዋላ እቲ ምድዋል። ዋላ ስኢለ ከምዚ ገለ ገለ ክሰምዓሉ እንተዘይኮይኑ የሕርቐኒ እዩ። ሞባይል ከዓ ማና ሰሚዐ ኣይፈልጥን እየ፣ ሓቂ ዘረባ፣ ሓደ ሓደ እዋን እንተዘይኮይኑ ይሰንብደኒ በቃ። ብፍላይ ምሸት ገለ ተኾይኑ ገለ ኣጥፊኤ እየ ድቅስ ካብ ሰዓት 9 ገለ። ጃካ ከምዚ ከማይ ሰብ ዶ ኣለኹም? ኣይፈቱን እየ። ኣጥፊእካ፣ ኦ፣ የለን። እዎ፣ ከም ገለ ሰብ ገለ ክህሉ ሓደ ይኽእል፣ ሓደ። ከም ባህሪ። ኣነ እኮ ስኢለ ከምዚ ሰብ ጠፊኡ ገለ ከይብለኒ እምበር፣ መብዛሕትኡ ሕጂ ኣብዚ ተረኢኪ መዓት ሚስ ኮል ኣሎ። በቲ ድርቤ ወይ ኣብ በቲ ናይ ዓራት ብገለ ክኸውን ድሕሪ ክንደይ ይረኽባ። ወይ ከዓ ዘገድሰኒ ሰብ ከዓ ገለ ተዘይኮይኑ፣ ከምዚ ኣብ ሓንጎል ዘበንኮ ተዘይኮይኑ፣ ብዙሕ ሞባይል ምሓዝ ኣይፈቱን እየ። ተዝግደፍ ከዓ ምሓሸ ይብል ኣነ በቃ። እቲ ሞባይል? ዓቕልኻ ዘጽብብ ነገር እዩ። ዶ። ብልቢ። ድሓን። ቀደም ጥዑም ነይሩ፣ ትፈልጥ? ብዘይ ሞባይል። ዋ፣ ትቋጸር፣ ትራኸብ። ሎሚ ተቋጺርካ ከለኻ እኮ ኢኻ ክትቋጸር። ተራኺብካ ከለኻ ትቋጸር። ብኸምኡ ምኽንያት ከምኡ ሰባት ኣለዉ። ከም ድዕኻ ከም ናተይ ዘለዎም ሰባት ኣለዉ፣ ኣይደነው። ግን ኣነ ከምኡ ውሑዳት እዮም እምበር የሎ። ካብቶም ዘይግደሱ ሰባት ኢኻ ኸዓ፣ ማለት ሰብ ዝበለ ይበል ኣይግድሰንን እዩ ትብል ሰብ ኢኻ ይብሉኻ እሞ ሓቂ ድዩ ሓሶት? እዋ፣ ማለት ድሓን እያ፣ መንጎ መንጎ እንድዕሉ ከምታት ከ ኣለውና፣ ከምኡ እንታይ እዩ? ከምኡ ተዘይሎ ጉዳይካ ኣይኮነን። ቆርበትና ሰብሲ ረጒዱ። ጉዳይካ ኣይኮነን። ሰብ ዝበለ ይበል ኢልካ ኢኻ ደስ ዝብለካ ነገር ትገብር። ወላ ሓንቲ። ከምኡ ኢኻ። እንታይ እሞ ሰብ? ሰብሲ ዘገድሶ ነገር እዩ ክወስድ ዘሎ እምበር፣ ኣነ ሕጂ ክስቶ ከይብለኒ፣ ክስቶ ከይብለኒ ገለ ቀደም ገዲፍናዮ እዚ። ዝዕቢ ነገር ከዓ ኣይኮነን እኮ። ንዓና ኣብዚ ገለ ገለ ስለዘይኮይኑ ሲ መሰለካ ክትገብር ኣለካ። ንሰብ ኣይትጉዳእ እስኻ። ሰብ ዝጎድእ ወይ ከዓ ንሰብ ሕማቕ ነገር ስለዘይኮይኑ እንታይ እሞ ባህ ዝበለካ ግበር። ጥራይ ንስኻ ኣይትኸይድ፣ እንታይ ይምልከቶ ካልእ ሰብ? እወ፣ ሓንቲ ሕማቕ ባህሪ ከኣ ኣሎ ኢሎምኻ። ድምፂ ኣለኒ፣ ሽግር ዋላ ሓንቲ ኣይሽግረኒ፣ ግን ክደርፍ ኣይደልን። መቸም ፈተና እኳ ደርፊ፣ ግን ኣዴን ደርፊ ብዙሕ ባጀት ዝሓትት። ፈተና ግን እቲ ባጀት ገለ በላ ይሓትት እሞ ሽዑ ከላ ካብ ከምዚ ከምዚ ምግባር ሲ ዋእ ሓንቲ ድራማ ዶ ምስራሕ ሓይሽ ትብል። እቶም ብፆትካ ኣሕዋትካ ተሳትፎም ገለ ገለ እምበር ምደርፍና ምደርፍና እንታይ እሞ ደይ ኩሉ ሰብ ጎረሮ ዘሎ ክደርፍ ይኽእል እዩ። ደይ ሜጀርካ ትሕሉ፣ ፕሮቫ ትገብር፣ ትሬን ትገብር፣ እቲ ግጥምን ዜማን ፅቡቅ ጌርካ ኣብሲልካ ርእይቶ ሰባት ትቐበለሉ ገለ እንታይ ፀገም ኣለዎ? ካብ ደርፊ ዝቐልል ነገር ከሎ እዩ። ቀሊል ግን ክደርፍ ኣይደልን ኢኻ ትብል ንስኻ። እዎ እሞ ደረፍቲ ስለ ዘለዉ እሞ ስምዕ እስኪ ዓድና ክንደይ ደረፍቲ ኣለዉ። ንሕና ከዓ ባይ ዘ ወይ ናይ ባጀት ጉዳይ እምበር እንታይ እሞ እንድሕር ገለ ኮይኑስ ገለ ክስርሓሉ ኣለካ እምበር ክደርፍ ኣለኒ ኢልካ ሓንቲ ደርፊ ሒዝካ ቂም ተበልካ እንታይ ፅቡቅ ኣሎ። ሕራይ። ኤሪ ክላሲክ፣ ኤሪ ክላሲክ።